ሓደ ናይ ብሓቂ ዝሰኸረ ሰብ ንገዝኡ ራሽ ገይሩ ናብ ገዝኡ ክኣቱ እንከሎ ኣግራብ ሓናጢጥዎ ገጹ ተጸያይቑ ማለት እዩ። ከይዱ ኣብ ሸራ እቲ ዝቖሰለ ቁስሉ ንክሕክም ዘሎ ፕላስተር ወሲዱ ክንዲ ናብ ገጹ ዝፍውስ ናብቲ መስትያት ክልጥፎ ሓዲጉ። እዚ ድማ እዩ እቲ ፍወሳ። ንሕና ከለና ክንፍወስ ዝግብኣና፣ እንተኾነ ግን ካልእ ነገራት ክንፍውስ ንፍትን። ስለዚ ኩሉ ግዜ እዛ ዓለም እታ ዝበለጸት ግዜ ወይ እውን እቲ ዝቐለለ ነገራት ኩሉ ኢዚ፣ ኩሉ ቀሊል ኣብ ዝኾነሉ ግዜ ግን ሓንቲ ክንቆጻጸራ ዘይከኣልና እዛ ነብስና እያ። ስለዚ እቲ ሓጎስ ዝመጸና፣ እቲ ሰላም ዝመጸና ኣብ ደገ ብምስራሕ ወይ ከዓ ኣብ ደገ ለውጢ ብምግባር ዘይኮነ ኣብ ውሽጥና ለውጢ ብምግባር እዩ።